ሰላም ተኸታተልቲ መደበሪ ሰዓት ሓብሪቶክ ከመይ ቀኒኹም? ኣብ ናይ ሎም ዓንቲ ኣርስትና ብዛዕባ ጉባኤታት ደንበ ፍትሒን ትፅቢታት ህዝብን ምዝርራብ ጋሻይ ኮይኑ ዓዲሜ ዘለኹ ኣቦ መንበር ዓለምለኻዊ ምንቅስቓስ ይኣክል እዩ ኣቶ ዳንኤል በኽረ። ዳንኤል እንኳዕ ድሓን መፅኻ። እንኳዕ ድሓን ፀናሕኻ ዮናስ፣ እንኳዕ ድሓን ፀናሕኻ። ኣብዚ ዝሓለፈ ቅንያት እዚ ደንበ ፍትሒ ዳርጋ ከባቢ ሓሙሽተ ዝኸውን ዋዕላታት ኣካይዱ ነይሩ። ብሕጂ እውን ጌና ኦፊሻሊ ዘይተኣወጁ ዋዕላታት ኣለው፣ ብሕጂ ዝካየዱ እውን ክህሉ ይኽእሉ እዮም። ካብዚ እንታይ ኢና ክንርዳእ ንኽእል? እንታይ ኣወንታዊ ነገር ኣለዎ? ከመይ ኢና ከነንብቦ እዚ ነገር እዚ እዚ ምዕባለታት እዚ? ኦኬ፣ መጀመርያ የቀኒየለይ ንሰማዕትኻ እውን የመስግን፣ ንኤርሳት እውን ከምኡ የመስግን ዝትገብርዎ ዘለኹም ቃልሲ። ልክዕ ዩ ኣብ ዕለት ሓሙሽተን ዕለት ሽዱሽተን ናይ ወርሒ ሸውዓተ ከምቲ ብዙሕ ዋዕላታት ዝካየድ ዘሎ ንሕና እውን ዋዕላ ካይድና ነርና ዓርብን ቀዳምን ማለት እዩ። ኣብቲ ዘካየድናዮ ዋዕላታት እቲ ዝያዳ ዝረኣናዮ እንታይ እዩ እንተዳ ኢልና ንይኣክል ንምግምጋም እዩ። ምክንያቱ ልዕሊ ሓሙሽተ ዓመት እቲ ምንቅስቃስ ይኣክል ካብ ዝጅምር ገይሩ ኣሎ። ሰለስተ ዓመት እውን እቲ ዓለምለኻዊ ምንቅስቃስ ይኣክል ካብ ዝቆውም ገይሩ ስለ ዘሎ ሕጂ ከመይ ጌርካ ኢኻ ጉዕዞ ናይዚ ንክንብሎ ፀናሕና ልዕሊ ሓሙሽተ ዓመት ወይ ሰለስተ ዓመት ክትግምግሞ ትኽእል? ሕጂ ኣብቲ ዝነበረ ከምዚ ዝብለካ ዘለኹ ሓደ እቲ ውሽጣዊ ኩነታት ናትካ ትግምግም ቃልሲሲ ብመሰረቱ ፅቡቅ ክኸደልካ ተዳኣ ኮይኑ ሲ ክትግምግሞ ክትክእል ኣለካ። ኣይኮነ እንዶ ሓሙሽተ ዓመት ገለሲ ቃልሲስ ኣብ ሰ ሰለስተ ወርሒ እውን እናገምገምካዮ ክትከይድ ክትክእል ኣለካ። ምክንያቱ ሓደ እቲ ናትካ ድኻማት ንምዕራይ ካብ ድኻማትካ ንምምሃር እቶም ሓያል ጎኒታት ትብሎም እውን ንዕኦም ከዓ ከመይ ጌርካ ኢኻ እንዳባራትዕኻዮም ትኸይድ ማለት እዩ። ካልእ ቃልሲ ብተፈጥሩኡ ናይ ገዛ ርእሱ ዳይናሚክስ ኣለዎ። ምክንያቱ ሲ ሓደ እቲ ሰላልፋ ይቕየር፣ እቲ ኩነታት ይቕየር፣ እቲ ጭቆና ይቕየር፣ እቲ ህላወ ናይቲ ሃገር እውን ካብ ዝኸፍአ ናብ ዝበዕሰ ይኸይድ ከምዚ ናይ ሃገርና ኩነታት ማለት እዩ። ስለዚ ሕጂ ስኻ ከዓ ነቲ ብልሒ ናይ ቃልስኻ ወላቲ ዕላማ ሓደ ዓይነት እንተኾነ ግን ኣብቲ እስትራቴጂ ኩሉ ግዜ ኣብቲ ኣካይዳኻ ኣብቲ ከመይ ገረአ ነቲ ዕላማይ ክሃርሞ ዘለኒ ኣብ ዝብል ግን ኩሉ ግዜ ነቲ ቃልሲ ክትግምግሞ ክትክእል ኣለካ ማለት እዩ። ስለዚ ንሕና ብመንፅር ነዚ ኢና ርኢናዮ ማለት እዩ። ሕጂ ኣክል ብውሽጢ ገምጊምና ብደገኸ ምክንያቱ ኣብዚ ደንበ ፍትሒ ሲ በይና ኣይኮናን ከም ምንቅስቃስ ወይ ድማ ከም ካልኦት ፖለቲካውያን ውድባት ዘለና ማሕበራት ኣለዋ፣ ፖለቲካውያን ውድባት ኣለዋ፣ ኮሚኒቲታት ኣለዋ፣ ብዙሕ ነገራት ኣሎ። ስለዚ ነዚ ሲ ከመይ ጌርካ ኢኻ ብዓይኒ ናቱ ኸ ከመይ ገይሩ እዩ ብሕብረት ምስኡ ይኸይድ ኣሎ ኣብ ዝብሉ ግቡእ ዝኾነ ገምጋም ክትገብር ክትክእል ኣለካ። ምክንያቱ በይንካ ኢኻ ትጎይድ ኣለካ በይኑ ዝጎየየ ከዓ ኩሉ ግዜ ከስተውዕለሉ እውን ኣይክእልን። ስለዚ እንተላይ ብደገ ክንግምግሞ ክኢልና ማለት እዩ። ካልእ ዋላ ተቃለስቲ ናይ ወፃእተኛታት ተቃለስቲ እውን ጌርና እውን ክንግምግም ክኢልና ማለት እዩ። ካልእ እቲ ቀንዲ ከዓ ዘሎ እቲ ቃልሲ ንባልባት ድሕር ኢልና ሕቶታት እንተዳ ሃሊካ እቲ ቃልሲ ሲ ኣብ ውሽጢ እዩ ዘሎ እቲ ቀንዲ ዝጭቆን ዘሎ ሰብ እቲ ቀንዲ ናይ ለውጢ ሞተር ኢልና ንዛረበሉ ኣብ ውሽጢ ዓዲ እዩ ዘሎ። ትክንቂሮ ዘለና ስርዓት እውን ኣብ ውሽጢ ዓዲ እዩ ዘሎ። ስለዚ ሕጂ ንሕና ኸ ብግቡእ ምስቲ ናይ ውሽጢ ዓዲ መላገቦ ንፈጥር ኣለና ዶ? እቲ ናራቲቭ ናትና ከመይ ኣሎ? ናይ ውሽጥን ናይ ደገን ተመላሊኡ ክኸይድ እንተዳ ኮይኑ ብተዛማዲ ብፍላይ እዚ ብደገ ዘሎ ቃልሲ ሓደ ናፅነት ናይ ሚድያ ኣለዎ፣ ናይ ፀጋታት ኣለዎ፣ እቲ ናይ ዲፕሎማሲ ዕዮታት እውን ነቲ ስርዓት ክጠፍሾ ይኽእል። ስለዚ እዚ ከመይ ጌርና ኢና ንግምግሞ? እዚ ገምጊምካ ሲ ከመይ ገይሩ ምስትፍቲ ውሽጢ ዓዲ ዘሎኸ እዚ ቃልሲ ክላገብ ዝኽእል ዝብል እቲ ናራቲቭ እቲ ኮሚኒኬሽን ከመይ ኣሎ ዝብል እውን ዓብ ገምጋም ነይሩ። ልዕሊ ኩሉ ከዓ እንታይ ነይሩ እቲ ሓቢርካ ምቅላስ ዝበሃል እንታይ ማለት እዩ? ሓቢርካ ምቅላስ ማለት
ኣብዚ ሓቢርና ንቃለሰሉ ንብሎ ከዓ ከመይ ኣለና ማለትሲ ካብ ቅድሚ 20 ዓመት ጀሚሩ ሲ ሓቢርና ክንቃለስ ክንክእል ኣለና ዝብል ቀንዲ ጭርሖ ናይቲ ደንበ ተቃውሞ ኣሎ። ካልኣይ እቲ ስርዓት ኣብ ናትና ምፍልላይ እዩ ዝነብር ዘሎ ዝብል እውን ካልእ ሓቂ ኣሎ ከዓ። ስለዚ እዚ ሕጂ ሓቢርካ ምቅላስ ዝበሃል ከዓ ን20 ዓመት ትጉዕዞ ክኸይድ ፀኒሑ ስለምንታይ ኢና ኢፌክቲቭ ዘይኮናሉ ምክንያት እዚ ንብሎ ዘለና ቃልሲስ ስለምንታይ ኢና ንዕኡ ኣብቲ ንብሎ ዘለና ለቨል ከነብፅሖ ዘይንክእል ዝብሉ ሓሙሽተ ወረቃቅቲ ማለት እዩ። ልዕሊ ኩሉ ከዓ ብስርዓት እዚ ሰ ካብ ዓድና ውቅልና ኣብ ዓድና ናይ ኩሉ ዝበሃሉ ግፍዕታት ወሪዱ ነቲ ዓዲ እውን ራሕርሕናያ መፂና ሲ ሕጂ ከዓ ኣብቲ መፂናያ ዘለና ማለት እዩ። እዚ ትራንስናሽናል ሪፕሬሽን ንብሎ እዚ ስግረ ሃገራዊ ጭቆና ንብሎ እውን ሰጊሩ ናብ ኢሮጳ መፂ ኣሎ። ስለዚ ሕጂ ከምቲ ቃለስ ስታይ ኢና ክንገብር ዘለና ኣብ ዝብል እዚ እዩ ሕጂ እቲ ዋዕላ ነይሩ ማለት እዩ። ስለዚ ሕጂ ካብ ሽዑኡ ጀሚርካ ወይ ቅድሚኡ እውን ኣብዚ ዝሓለፈ 2-3 ወርሒ ብርክት ዝበሉ ዋዕላታት እዮም ትኸይድ። ሕጂ ኣይሆፕ ዋዕላታት ክትገብር ከለካ እንታይ ኢካ ትገብር ዘለካ? ውዕሎ ኢካ ትገብር ዘለካ። ውዕሎ ማለት ኮፍ ኢልካ ነቲ ዝወዓልካዮ ምግምጋም ማለት እዩ። ስለዚ ካብቲ ዝወዓልካዮ ገምጊምካ ከመይ ጌርካ ኢካ ክትስእ ትኽእል? ከመይ ጌርካ ኢካ ነዞም ክንብሎም ፀንሕና ሓቢርካ ክትሰርሕ ትኽእል? ከመይ ጌርካ ኢካ ነቲ መጀመርያ ዘምፀካዮ ዕላማ ሓንቲ ቀዋማዊትን ሓንቲ ፍትሓዊትን ዝኮነት ሃገር ክትህልወና ኣለዋ ኢልካ ዝተበገስካዮ ንዓኣ ከመይ ጌርካ ኢካ ነዚ ታርጌት ተሃርሙ ማለት እዩ። ስለዚ ሕጂ እቲ ዋዕላ ክንብል ከለና ኮፍ ኢልካ ነቲ ክትከዶ ዝፀናሕካ መንገዲ ትግምግሞ፣ ካብቶም ክኺዱካ ዘይፀንሑ መንገድታት ከዓ ኣሊኻ ክቅፅሉካ ዝኽእሉ ሓሳባት ምምፃእ እዮም ዕላማ ናይቶም ዋዕላ ዋላቲ ንሕና እውን ከም ዕላማ ዝተበገስናሉ እሱ እዩ። እቶም ካልኦት እውን ዝተበገስሉ እሱ እዩ። ሕጂ እዚኦም ናይ ብሓቂ ታርጌቶም ሃሪሞም ዶ ኢና ክንብል ዘለና? ሕጂ ማለት እዞም ዋዕላታት እዚኣቶም ሲ ሕጂ ኣብዚ 3 ወርሒ ዝተካየዱ ዶይኮኑስ ምስ ቃልሲ ሲ ብሓንሳእ ዝኸዱ እዮም። ምስ ቃልሲ እቶም መሳርሕቲ ወይ መፋትሕ ናይ ቃልሲ ኢልና ካብ ንዛረበሎም ሓደ እቶም ዋዕላታት እዩ። ምክንያቱ እቲ ውዕል ውዒልካ ነቲ ዝሓለፍካዮ ትግምግሞ፣ ውዒልካ ነቲ መፃኢኻ ከዓ መንገዲ ትእምት ማለት እዩ። ስለዚ ከምዚ ይመስለኒ ኣነ እዚ እዩ። እቲ ሰብ ከዓ እቲ ህዝቢ ዝቃለስ ዘሎ እቲ መሰረታት ከዓ ነዚ ዝፅበ እቲ ዋዕላ ሲ እንታይ ሒዙ ወፂኡ እንታይ እዮም እቶም ድኻማት ዝነበሩ ብቐፃሊ ካብቲ መሰረታት ክነግረካ ክፀኒሕ እዩ። እቶም መንገድታት እውን እዚኦም እንተደኣ ጌርና ክንከይድ ንኽእል ኢና እዩ ዝብል። ምክንያቱ መሪሕነት ማለት ነቶም ኣብ መሰረታት ዝመፁ ሓሳባት ንዕኦም ምድማፅ ማለት እዩ። ንዕኦም ኣዳሚፅካ ከመርካ ኢኻ እስትራቴጂ ትነድፍ እዩ። ምክንያቱ ሓሳባት ካብቲ ሓፋሽ ክመፀካ እዩ። እስኻ መሪሕነት ኮንካ ዘለካ ከዓ ነቶም ዕላማ ክሃርሙ ዝኽእሉ እስትራቴጂ ከመርካ ኢኻ ትነድፍ እዩ። እዚ ሕጂ እቲ መሰረታት ክፅበየካ ባህርያዊ እዩ ማለት እዩ። ምክንያቱ ዓንዲ ሕጊ ሂቡ ስርዓት ሂቡ ብድምፁ መሪፁ ኣብኡ ኮፍ ኣቢልካ ኣሎ ማለት እዩ። ሓሳባት እውን ይህበካ ኣሎ ማለት እዩ። ሶ ነዞም ሓሳባት እዚኣቶም ከመይ ጌርካ ኢኻ ናብ እስትራቴጂ ወሲድካ ነቲ ቃልሲ ክዕውቱ ዝኽእሉ ትገብር እዩ እቲ ስነፍልጠት ማለት እዩ። ሶ ሕጂ ነዚኦም ንገብር ኣለና ዶ እዩ ሕጂ እቲ ትሕቶ ዝኸውን ማለት እዩ። ኣብዚክተቅሶዲ ፀናሕካ እቲ ደንበ ተቃውሞ ካብ ድጅመር እቲ ቃልሲ ንፍትሒ ካብ ድጅመር ኣትሒዙ ሲ እቲ ዋዕላ መካየዲ እዩ ኩሉ ግዜ ኣሎ ዋዕላታት። ግን ኣብዚ ሕጂ ግዜ እንታይ ፍሉይነት ኣለዎ እዚ ዋዕላ እዚ ክካየድ ከሎ ኣልግባብ ቢልካ? ኦኬ ሕጂ እቶም ፍሉይነት ዝበሃሉ ከምቲ ኣቀዲመ ዝገለፅክዎ እቲ እዚ ስግረ ደባዊ ፀቕጢ ንገዛ ርእሱ ስርዓት ሲ ኣብ ሃገርካ ምንባር ከልኢካስ ኣብቲ ትነብሮ ዘለካ ከይተረፈ ኣብኡ መፂ ስዒቡ እዩ ስጋዕ ምቕታል በፂሒ ዘሎ ማለት እዩ። እዚ ሕጂ ሓደ ካብቲ ደፋኢ ዝኮነ ረቋሒ ማለት እዩ። ሓደ
ከላይ እቲ አፍቲ ዞባናን አውሽት ሀገርናን ዘሎ ፖለቲካው ሁኔታት ሆናሎ ማለት ነው። እዚ ከዓ ካብ ሓደ ዝኸፈአ ናብ ሓደ ዝሓመቀ ነገራት ዝኸይድሎ ፖለቲካ ናይቲ ዞባኹን ፖለቲካ ናይቲ ናይ ውሽጢ ሃገርና እውን ኣሎ ማለት እዩ። ሕጂ እዚኦም ተደሚሮም እንታይ እዮም ዝፈጥሩ እንተዳ ኢልካኒ ኣብ ህላወ እዮም ዝመፁ ማለት እዩ። ህላወ ናይ ሃገርካን ህላወ ናይ ህዝብካን ክመፁ ካዮም ማለት እዩ። እዚ እዞም ብዝተፈላለየ መንገዲ ከም ድኻማትካ ክትፅብፅቦም ንፀናሓኻ ንዓታቶም ከተቀላጥፈሎም እትኽእል መንገዲ እዚ ኣሎ ማለት እዩ። ካልእ እቲ ዝለዓለ እቲ ዳይናሚክስ ናይ መንእሰይ እዩ ማለት እዩ። ኣብዚ ሕጂ ውሽጢ ክልተ ዓመት ወይ ዓመት ንሪኦ ዘለና እቲ ናይ መንእሰያት ናህሪ ኣብቲ ቃልሲ መንእሰያት ተሳትፎ ኣብቲ ቃልሲ ኣዝዩ እቲ ቃልሲ እውን ነዲሩ እዩ ዘሎ። ስለዚ ነዚ ነዲርዎ ዘሎ ቃልሲ ነዚ ኣብ ዝለዓለ ብራኸ በፂሕዎ ዘሎ እቲ ቃልሲ ከዓ ሕጂ እቶም ፖለቲካውያን ሓይልታት እንብሎም እቶም ጥርናፈታት ማለት እዮም እቶም ጥርናፈታት ወይ ድማ እቶም ትካላት እንብሎም እሶም እዮም ሕጂ እቲ ፖለቲካዊ መቓን ዘርኢ እዩ ማለት እዩ። ስለዚ ሕጂ እቲ ዳይናሚክስ ጥራይ ደይኮነ ዝደፍኣካ ዘሎ እቲ ቃልሲ በዕልካ ሒዝካዮ ዘለካ ንገዛእ ርእሱ ልዕሊ እቲ ዝመርሖ ዘሎ ይመፅእ ኣሎ ማለት እዩ። ኣብ ታሕቲ ኣዝዩ በሲሉ እቲ ቃልሲ ኣብቲ መሪሕነት ግን ክንድኡ ዝኸውን ብቕዓት እውን ስለ ዘይፈጠረ ሕጂ እንታይ ገብረሎ ይደፍኦ ኣሎ ማለት እዩ። ሕጂ እቲ መሰረታት ናበይ ይወስደካ ኣሎ መስለካ ናፍቲ ኮፍ ኢልካ ውዒልካ ሓሲብካ ትኸደሉ ዋዕላ ኢልና ንፅውዖ ናብኡ ይወስደና ኣሎ ማለት እዩ። እዚ ሕጂ ከመይ ጌርካ ኢኻ ነቶም ድኻማትካ ክትግምግሞም ትኽእል? ዓይነት እዮም እቶም ሓያል ጎንታት ንብሎም ኣለና። ሕጂ እቶም ሓያል ጎንታት ሕጂ ቃልሲ ካብ ዝኾነ ግዜ ንላዕሊ ንሂሩሎ ንብሎ ኣለና፣ ካብ ዝኾነ ግዜ ንላዕሊ ነዲሩሎ ንብሎ ኣለና። ሕጂ ኩሉ ግዜ ከዓ ቃልሲ ዓወት ብምንታይ እዩ ዝመፅእ እንተዳ ኢልካ እቲ ቃልሲ ክንድር ክኽእል ኣለዎ። እቶም ዝተፈላለዩ ፅላታት ናይቲ ሕብረተሰብ ከዓ መንእሰይ በሎም ደቂ ኣንስትዮ በሎ ምሁራት በሎ እቶም ኤሊትስ ኢልና ንፅውዖም ማለት እዩ። እዚኣቶም እውን ካብ መጠን ንላዕሊ ይመፁ ኣለዉ። ብተወሳኺ እውን ኣብ ውሽጢ ዓዲ ኣብያታት ዝኾነ ዘይ ምቕያድ ገዲፍካ ምኻድ እዚኦም ንገዛ ርእሶም ሕጂ እንታይ ደሊዩ ኣለዉ? እቶም ፅልዋ ብደገ ዘሎ ፅልዋ ናይ ናፅነት ዘለዎ ድፍኢት ነቲ ጎዲሉ ዘለዉ ንኽምላእ እውን ጠለብ ይመፅእ ኣሎ ማለት እዩ። ስለዚ እዞም ኩሎም እዚኦም ጥሕ ደሚርካዮም ሕጂ ውሽጥኻ ንክትርኢ ክገድዱካዮም ማለት እዩ። ውሽጥኻ ሪኦም ከመይ ጌርካ ከዓ ናብ ዝለዓለ ብራኻ ክትበፅሕ ከም ዘለካ ከዓ ከሪኡካዮም ማለት እዩ። ስለዚ ካብዚ ብምብጋስ እዮም ሕጂ እቶም ድፍኢት ናይቲ ዋዕላታት ኣነ ኮይኖም ዝስምዑኒ ዘለዉ። ምክንያቱ ኣብዚ በፂሕና ኣለና። ስለዚ ንዚ ክምጥን ዝኽእል ከዓ እስትራቴጂ፣ ንዚ ክምጥን ዝኽእል መሪሕነት ክህል ኣለዎ። ምክንያቱ ኣብተን ኩለን ዋዕላታት እንተዳ ትሪአን ኣለካ ኮንካ ወላ ዝተፈላለየ ኣስማዳ ይሃልዎ እምበር ከመይ ጌርካ ኢኻ ሓያል መሪሕ ፖለቲካዊ መሪሕ ክትፈጥር ትኽእል? ሕጂ ገሊኦም መንግስቲ ብደገ ክብሉ ክእሉ እዮም፣ ገሊኦም መንግስቲ ብስደት ክብሉ ክእሉ እዮም፣ ገሊኦም መሰጋገሪ መንግስቲ ክብሉ ክእሉ እዮም፣ ገሊኦም ሃገራዊ ሓይሊ ክብሉ ክእሉ እዮም፣ ገሊኦም ኢመርጀንሲ ካውንስል ክብሉ ክእሉ እዮም፣ ገሊኦም ሕጂ ዝተፈላለየ ስማት ንሰምዖ ዘለና ሕጂ ተግባር ዋላ ሓደ ዓይነት እንተኾነ ግን ከዓ ንዕኡ ዘመላኽት እዩ ሓደ ሓያል ፖለቲካዊ መሪሕ ክህልወና ክኽእል ኣለዎ። ኣብዚ ቀዳማይ ፌዝ ነቲ ስርዓት እቲ ኣውዲቕና ርጉእ መሰጋገሪ ክንገብረሉ ንኽእል ንዚ ቃልሲ እዚ ክመርሕ ዝኽእል ሓደ ሓያል ፖለቲካዊ ርእሲ ክህሉ ክኽእል ኣለዎ። ትጥርናፈ ተሓቢርካ ምቅላስ እናተባህለ ቅድሚ ሕጂ ዝዝመረሉ ዝነበረ ሕጂ ግን ኣብ ምንታይ ደይብሎ መሲልካ? ኣብ ሓደ ሓያል ዝኾነ ፖለቲካዊ መሪሕነት ክህሉ ክኽእል ኣለዎ። ሕጂ እቲ ስማት ከሰናብደና ክእል እዩ ዝተፈላለየ ስማት ብምሃብ ማለት እዩ። እንተዘይኮይኑ ግን እቲ ትርጉም ናቱ እንተዳ ርኢናዮ ኮይና ግን ነዚ ስርዓት እዚ ኣሊና ከመይ ጌርና ኢና ርጉእ መሰጋገሪ ጌርና ህዝብና ከነድሕን ንኽእል ዝብል ዝጥመር ማለት እዩ። ስለዚ እቲ ዋዕላ ካብቲ ናይ ቀደም ዝነበረ ተማሂርዎ ወይ ድማ
أما حيشوه متي نولو دلنا كد محجي استفال عليها ولك إزقنا منك سقاسات ويدما ودبات محبرات إن بب ولك إزقوران يرى حجي تفولي إزقورت وعلاتات انتاي تدال كاني ترنفات إزقنا إن إتن وعلاتات إزقورات زلوها مالك جناب نت أبني أكل تداري غيو سفيح ترنف زلوه إزقورت زلوه مالك زنا بوليتيكان حالتات تريو تدال لها هونكا كم مالتي ولا تناي برجل نحمدو ونتري أنت الله هونكا كم يتحت عين تزلوا نجاراتي مالت دخمات يقولون مالت يكون تقول تقالسي دخمات الله ما هنيادو كاب حدا ودو خاف فابريكا زعد كيا نجارات يكون قالس كل جزء ده بلحه ده تعري جل جل زخدو لي سيز مسناي كل دخماتو تحطه ويدم ما تأكره جن كم زنري أذلنا حدا طرنا فاتين كلاي تحطه تمثل ذلا حنت عين تحطه حجي إسا تتأميرا كتكيد ديم خالات راين تزي كوينو حادة تأمر زخونة إي مالتي حجي بزوح دخامات اللو التدخامات ناتون تأيي تخوم زغورو دلو سلم تأينا بتفالة لي داسات سي حادة عينة حتون حات الدلنا كادم حجي تأيني بالنيرنا استفالة لي ودبات بي حادة عينة بروغرام نهالوهن كلس أبي بينهم كوينن يكبان بالنيرنا حجي خاء إزان بلا دلنا مالتي حادة حيال هقراو حيلن دابلنا خلنا سي بستفالة لي أسمات بستفالة لي ترنافتاتك أبستفالة لي بوتاتاتي قبرا اللومات سو تمعبالة progression ندامت أي متى اللو كبير يخيل مالتي يا كم زخو التواصل صنعخاتي من إساي أبتحتي نديرو اللو دليتك اللو مالتي كله باتي تحتد اللو تراي زعية عيو يكون انتاري فوزو اللو باتي مريحنات كتقبير كعمام زقبو نقر بوزح اللو تي بفلي افت بوليتيكاوي مريحنته مالتي سلازي او ندرخ خمز خطوصات تنحق انرجي دي قلنا تي انرجي زما ازن حدا مريحنت كل اللو نبل ندحل علي ناسي ما او خنتاي نغبر علينا انتاي سرح له زغوبا اتا تزي نعو ادرس نمغبار نمفتح انتاي تري أو حجي كم تزبل كهاندي تدخل أبوته الله جن صبوا نجار زراعة كان نجار انتهى له مسيلكا نأبنت أبناي علم لخ من كسر عصي أكل زت جبرة ناي وعلى تعويت نبرجين حمدو تعويت نبولت كان ودبات جلز اللوي أبولت كان ودبات زت جبرة خا انت داري خا خا تعويت ناي منكسر عصات نخمنا يبع عليه أكل منكسر عصات تعويت نبرجين نحمدو قلة أتي أبرجين نحمدو زلها لكعهم إيه مالت حجين تعيت زللا دلوا أتي من لقابي حجز زللا دلوا مالت حجيت ناي من لقاب مسرح حجي أتي زللا دلوا مالت تعي حجي باستفالة لي أبزز اللخيو حجي تي زيس أنحي تايو تي التدخامات نحنا دوم لايك استخنا أتو زبن من يتقوعي من يتقوعي قل زولو نيروم تردي حان لها بلاس إزوم بزي تاكيبوم دلو كمزي الرعاية زلوهم إزوم كمزي زلوهم ناي دايفرسيتي شجر زلوم يوم إذن بزلو كنزي يوم إذن بزلو ما كم ترقتات النهب كاينيرو جيت معبالي لنا نزارو نقرات انتدا هاللي هجي كابزي واتي خاس عب كلو نتي منقس عسني منقسيات ناي سماوي صورة نعوسي كخسر كمزي يقولو هجي عب تتفالة لي وعلاتات مالتي زلو أفتح بركير نحمدوها أن جزار وسخاء، أتي أتن بوليتيكان حالتات هنا من أسات كأ، نزز تجبرة ناي من سات نهري كوسكوس أخمز اللون، كهو أخمز اللون، كحالي على أخمز اللوا، حجي بخلاء زرار وستاي مسيلكا، كي تأكب كأ أبحر أدارش كي كونكاس، جين كأ، أتي أقدس نثني حبير كأ مسرح بوبو. زتنا بابي
ኮይኑ እዩ ዝረአየካ ማለት እዩ እዚ ክብል ከለኩ ሕጂ እቶም ሓሳባት ዝመስሉና የለውን ማለት ኣይኮኑ ንኣብነት ሕጂ ምሽ ዳይቨርሲቲ ኣውራጃ ሪፕረዘንቴሽን ገለ መለ እዚኦም ሕጂ ሓሳባት እኳ ኣይኮኑን እዚኣቶም እስቲል ስጋዕ ሕጂ ከም ሓሳባት ኢና ሒዝናዮም ዘለና ማለት ከምዚ ናይ ቃልስስ ሓሳባት ኢና ንሳቶም ውፅኢት እዮም እዚኣቶም እቲ ቃልሲ ምስ ዕወትካዮ ብሕጊ እተረጋግፆም መሰላት እዮም እዚኣቶም ሕጂ እንታይ ኢና ግን ጌርናዮም ዘለና እዚኦም ብቅድሚት ኢና ጌርናዮም ዘለና ማለት ነዚኦም ከም ሓሳባት ጌርካ ብቅድሚት ተምፆ እዚኦም ኣዋላ ሓንቲ ይወስዱኻን እዮም ኣብ ሓደ ኩርናዕ ጥራዮም ኣፀጊዖም በቃ ደጥፍኡካ ማለት እዩ ምክንያቱ እዚኣቶም እንታይ እዮም ውፅኢት ናይቲ ስራሕ እዩ ሕጂ ዋላ ኮምኢታት እውን እንተሃለው ኣብቲ ሶሻል ሚድያ ግን ከዓ እቲ ሶሻል ሚድያ የስተውዕለሉ ኣሎ ማለት እዩ እቲ ሶሻል ሚድያ የስተውዕለሉ ኣሎ ቅድሚ ሕጂ ሲ ኣይ ቲንክ ኣብ ምንታይ ኢና ተዛሪብናዮ ነርና እዚ ሶሻል ሚድያ ሲ ንኣብነት ላይክ 100,000 ዝኸውን ሰባት ኣለዎ ንብል ኣብ ሶሻል ሚድያ ዝሳተፍ ሕጂ ሶሻል ሚድያ እንተ ደኣ በቲ ፐርሰንት ናይ ኤርትራ ክትሪኦ ፈቲንካ ላይክ 5% ገለ ፐርሰንት እዩ ክመፅእ ዝኽእል ተጠቃሊሉ ክመፅእ ዝኽእል ማለት እዩ ግን እቲ ባህሪ ናይቲ ሶሻል ሚድያ ንገዛ ርእሱ እንታይ እዩ ዘርእየና እንተደ ኢልካ ከምዚ ብዙሕ ዝዛረብ ዘሎ ኮይኑ እዩ እውን ድስማዓካ ማለት እዩ ሕጂ ዲክቴት እዩ ዝገብር ባዕሉ እቲ ሶሻል ሚድያ ማለት እዩ ሕጂ እቲ ጥርናፈታት ግን እቲ ጥርናፈታት ይርድኦ ጀሚሩ ኣሎ ማለት እዩ ሕጂ እቲ ጥርናፈታት ዝለዓለ ሓይሊ ከም ዘለዎ ትካላት ሓይሊ ከም ዘለዎ ክትቃለስ እንተዳ ኮንካ ሲ ትካላት ክህለዋካ ከም ዘለዎ ምክንያቱ ነዚ ትካላት እኮ ኣብቲ ሶሻል ሚድያ ነፃ ዝኮነ ዝርርብ ኦፒንየንስ እናሃለዉ ከለዉ ነቶም ትካላት የፍርስዎም ነይሮም ነቶም ትካላት ይመቃቅልዎም ነይሮም ሕጂ ግን እዚ ብግቡእ እናተረድኦ ይመፅእ ኣሎ እቲ ትካል ብግቡእ እናተረድኦ ይመፅእ ኣሎ ሕጂ ኮ ሕሪእናዮ ኣለና ኮይና እቶም ትካላት እናሳፈፉ እዮም ዝኸዱ ዘሎ ትኺኢሎም ክኸዱ ኣሎ ዋሕዲ ናይ ሰብ ክህልዎም ይኽእል ዋሕዲ ናይ ሓሳባት ክህልዎም ይኽእል ዋሕዲ ናይ ዓየይቲ ኣብ ደገ ከም ምህላውና መጠን ክህልዎም ይኽእል ከምቲ ንብሎ እውን እቲ ትራንስፎርም ምግባር ንኣብነት ናብቲ ውሽጢ ዓዲ ገፅካ ከምኡ ውን ሓይሊ ዘይነብሮም እውን ክኾኑ ይኽእሉ እዮም ኣብ ሰዓት ዝተዳርኢካዮም ኣለካ ኮንካ ሲ ደንበ ፍትሕስ ብኣብ ውሽጢ ዘሎ ሰብ እውን ይበኣስ ነይሩ ምክንያቱ ነቲ ሰራዊት ንኣብነት ከም ገበነኛ ከም ገለ ጌርካ ምውሳድ ገለ ከዓ እቲ ትካል እዩ ሕጂ እቲ ናይቲ ስርዓት ኣቂሞዎም ዘሎ ትካላት እሳቶም እዮም ናይ ራዕድን ናይ ሽበራን ኮይኖም ነቲ ኣብኡ ዘሎ ሰራዊት ከይተረፈ ኣካል ናይቲ ፍትሒ ከምዘይከውን ዝገብሮ ዘሎ ስለዚ ሕጂ እስኻ እንተ ደጊፍካዮ ንዕኡ ግን ኣካል ናይቲ ፍትሒ ክኸውን ምክኣሉ ሕጂ መዓት ሚድያታት ንገዛ ርእሰንሲ ከምኡ ኣብ ሶሻል ሚድያ ከምኡ ተጀሚሩ ኣሎ ሕጂ ፃውዒት ናብኦም ንምትህባዕ ናብኦም ዋላቶም ፅልኢ ከመን ዝነዝሑ ዝነበሩ ሲ ኣብ ሰዓት እዚ ሲ ነዚ ይምፅዎ ኣሎ ሕጂ እቲ ፀላኢካ ምጉዳል ዝብል ወይ ድማ ሲንግል ኣውት ምግባር ንፀላኢካ እቲ ደንበ ፍትሒ ንገዛ ርእሱ እናተረድኡ ይኸይድ ኣሎ ተረዲእካ ኣለካ እዚ ሕጂ እንታይ እዩ ዘምፀልና እንተዳ ኢልና እቲ ደንበ ተቃውሞ ንገዛ ርእሱ ዋላ ሚኒማም ዳኣ ይኹን እምበር እቲ ናህርን ነድርን ዘምፅኦ ናይቲ ሰማያዊ ሰውራ ሕጂ በተሓሳስቡኡ ይኹን ብዲስፕሊን እውን ይኹን እናተዓረየ እናተመሓየሸ ናብ ዓወት ክመርሕ ዝኽእል ውዳበ እናፈጠረ እዩ ዝኸይድ ዘሎ ስለዚ ኣነ እቶም ዋዕላታት ምስ ኩሉ ጉለታቶም ምስ ኩሉ ድኻማቶም ናፍቲ ትኽክለኛ ትራክ እንዳኸዱ ይኸዱ ኣለዉ ንኣብነት ሕጂ ካብቲ ዘይተረፈ ዘሎ ከምቲ ድኻማት ንብሎ ሕጂ ንሓደ ውዳበ ዋዕላ እንተዳ ይገብር ኣሎ ኮይኑ ኣብቲ ካልእ እውን ውዳበ ንኣብነት ይኣክል እንተዳ ኣብዚ ይገብር ኣሎ ኮይኑ ውዳበ ወይ ድማ ሓደ ናይ ብርጌድ ንሓመዱ ይገብር እንተዳ ሃልዩ ነቲ ውዳበ ከመይ ጌርካ ክትሰርሕ ከም ዘለካ ምስ ወላ ብሓሙሽተ ፐርሰንት እውን ትኹን ክትገብር ክትክእል ኣለካ እምበር እዚ ክህሉ ክኽእል የብሉን ዝብል ኣረኣያ እዚ እናጠፈአ ክኸይድ ክኽእል ኣሎ ምናት ፅባሕ ንጎቦ እንኳ ክንፈጥሮ ዘሊና ዘለና እንታይ ይመስልካ ናይ ዝተፈላለየ ኣተሓሳስባታት ናይ ዝተፈላለየ ኣወዳድባታት ክፀውር ዝኽእል ናይ ፍትሒ መድረኽ ኢና
كنفطر ندلدلنا سلازي جي كلك خميير كان افتح حد صلاه اذا اخت كيد كتقال لك امبر ازت ايو ابزخون زلو سلازي كابزي نزخ سامع زي كئل كلكس كخئل له ويدما ابزخ كله كخئل يبلون زبل الرايات زياتهم نطفو يخدلو قالو تطريوتات قالو جن كا نطفو فاشنو من دحلفو اتم كوم ازولو نغزارو سنكمانسي ان غودولو نو حد زخدلو منغدي يخيدالو مهنياتو كم تزبلكو خا تم زم حسابات زي كونو كل شعنا بحد كورنر يوسدوهم او يخاتلاغا شو مستلاغا اخاتملس مستملس كحجي نفسخا قوديت كتغبر كلها اتم دخامات ريوم افتم دخامات كا متعرات النقبر كأخذ خير أبزاخ التأثار صنعها بفلاي تي استراتيجي نايتي تقلاساي أبدن بفتح زلو مستي بزحي ترنافتات كم هلاو متن استفال علي استراتيجي علو أبدن بفتح ترنافتات تقوملو قن أبقالي او واغازخ فلوم تقلاستي علو تي استراتيجي تقوملو مالتي حجي كم يأكل كم حزب ترنيفكم زلو خمتن توسخ ياكل سي ابي بفلاي تي جلوبال ياكل ابو زحترنا فتات قال له نو يفطركم مس بوليتيكون حيلتات مس ابلفنتي قال لكم نيتورك قال لكم حجي تي بفلاي ابت استراتيجي نبعك اوت زون استراتيجي امتقام نتي نتي ابت قال سي زلو تقلاساي امشات تحاسبكم كما يتخذوا كم حساب على دوي تقوموا تتقبلوا ده لا وحجي انتايو يوال زبل لكوا انت زي كونه ما لس حدا خابتي دخام ناي ناتنا ولا افتي زقم قم ناي ونقرات انت ده هاليو ياكل اب ميديا موسى بولو اب زقبروم سمين معات يخون انجيجمنت يخون بزح قيزي ام ميديا ايت امدن يصنيح حجزي مالتي اب سايبر ترات قالس الله هونكا كل غزي اب سايبر فوكال كتكون كتكئل لك تداريخ الله هونكا سي اب سايبر سي نصبق ولا نحماق ولا زون ولا اب يوتيوب شربلو خونو تحضر خمان نغزار شمسي غزات يوم كوينم زقني مالتي حجي اب ناي سايبر اب دغه بفلاي سي እቲ ናትካ ዘለካ ብልጫ ካብቲ ኣብ ውሽጢ ዓዲ ዘሎ ሕፅረታት ክትምልእ ዘለካ ክልተ ዓበይቲ ነገራት ኣለዋ ሓደ እንታይ እቲ ኣብ ሚድያ እዩ ማለት እዩ ናይ ሚድያ ናጥነት ስለ ዘለካ ነቲ ስርዓት ብመሰረቱ ነቲ ፕሮፓጋንዳ ናቱ ከተፍሽሎ ክትክእል ኣለካ ኢሚድየትሊ ማለት ያእክል ጥራይ ዘይኮነስ ዝኾነ ማለት እዩ እቲ ናራቲቭ ሲ ክሰብሮ ክትክእል ኣለካ ህግደፍ ብዝተወደበ መንገዲ እዩ ዝሰርሕ ኣብዚ ርዲእካ ኣለካ بستور ده بمنجدي درار ليتن دهابة توم ناي ميديا اب ميديا وتحدرات يوم زلو لايك ام مجع رشاون راعي قمبار غلا غلا دهابة لزوز وعم مالتي سيزي معات انبستمنتي از غورولو نتي ميديا مالتي سو عبزي نحنا كم منكس قاس حق حيش ولا قنجيمنا اينا ام ميديا ون بوكالايت انحنا نتن غورو اودا دبي يكون قال يكون ما لسه كانت دفي خاطر يمسرح كستاي يكون تاخذ له يكون زواص ون يكون معناته سايبر خاطر قالس دلخه مالتي انت تصبقنا يا اكل جنتا يمسلك نستفال له الرائعات كم يغير كتصور ابزي دم بتقاومو طراي زلو زي كونس يزب لك دلو عبد دم بفتح زلو زي كونس اوشت عدد له مست سرعه زلو خمس كم يغير كغيرك وينما عدلات فتيركا عصارت سرعات كخونولو زخل منغدي تاشمو زغبر كان مسروتو حجي ولا نتي سراوي تابي افترا زلو نتي زغبرو كلو حماق نغرات ندخوننكا غنكا اكل نايت قالسي كخون كخلالو معناتو سي اسخا زياده خاصي يجقون زلو زياده خاصي بسراوي زلو زياده خا تاشمي زلو ولا تاريخ وانت دارينا ابزخونه هاغرات كتير انت داخونك انت لايتهم وانجلنياتات يوم نتو وانجلهم تناسحهم اب قيار ناي سرعاتي هون ناي ديموكراسي هون دساتو الحرام مجع رشا ساتوون اتي ترانزيشنال جاستيس تولو لك ككم غوغونو مالتي ولا زبز دقا دلوونكو
أفتي إسخا ترانزيشنال جاستيس غوروكا أنت دا أجبنا لك خوين ممكن جزاء إسراب أبكر مجبني خا تقرب مالك سهزي كمية غير كأخا نتسرعت نتسلعي جبرنيا وانت خونة أفتوشتي لو تزدلي نعوون كمية غير كأخا تقال سوي مالك سهزي جي أبزي خمز بالكايو أبزدن بفتحي بزي سبي واقع خفل تانيح مالك بزهم زبلا كادر لو حسابات مالك حسابات دي كونسي بزهم نبلوم دلنا بزهم حساب زي كونو النبلوم مالتي ب ب diversity يكون ب أب representation تبأس أب راجلو تبأس أب عيمانو دوت بأس أب قلة ملزي أتوم كم حسابات كونهم سي وقتات ون يقفل ولا ستيل ون يقفل اللو حسابات جناي كونون بما صرتو أسمير خزارة واللهم زخ إذا أتوم وزيت نايك ألسي عندها بقالسي الترجع قصهم مثل نيود سبي مثل نيود سبي نزيهم حجي تقاليس كأخا تمسهم دامبر زيهم بجزار اسهم حسابات كوينهم كقالوا سوزقوا له حسابات هنا يكونون مالته منات مسود سب زفت أريهم كان بسقاي وناس كان زعلان دانيال شو ما يدلهو بزي ذلنا ملكنا قال ملا قال كم يوم زيهم هذا نزيهم جن إخا خترجع قصهم بقالس جيركا سيزي بزح واقع مخفلات نيرو يأكل حج حدا خفتهم واقع زخفلة مالتي ناتو حدا سومن حوحتي بحال حدا سومن هقدفي بحال حدا سومن توالا والي بحال حدا سومن توقتاتي بحال حدا كدنكا تجعوي بحال نيرو حج حج اوياي بحال نبرغين حمر جعويون بحال بتحدا وقنكا ماريخو بحال بقى زي أتوم زوم زبلا كذا اللي خنا ولا حدا خبط حزيك ولو قل كأنتي وكسر تراي ذي كونس أنت لاين تقال سيم واجز خفلوه ما لتيم مهنيات تقال تايو كات سفالة لي work of life سلت مت زلخة سفالة لي الرأي تزلكة وانت مت سل زلخة كم أتوم كلدو بحرياوي مهنيات نحنا سقى حج تايو تي حيال زي كونت بوليتيكا وناتنا حيال زخوننا political community أي فترة ما نعلم كم زحجة حانت هاجر معدلتي أختي بلا تدا أخونك ميدل كلاس بزح ميدل كلاس هي اللغة بزح استمهاري كون كون زبلا كاد اللغة بزح ميدل كلاس هي اللغة سست هاجر حجي بي إيكونوميز بعبادة تخون political حانت هاجر كا روغو زخون تسي political community ناتا مزلعل مهنياتو بزخون الدرايب بايت غوروني خامالتي بزم زبلا كذا لو عبزلو بزيهم زم كم ديهم قال قال تبل بمول يجوز أنتي نتسخ زبلا كايو حسابات زي كون زبلا كذا لو هذا هيجي تبزحهم من تعلو قال سكان يتقال استي وشرب بزيهم إخ اختبل دل كامالتي سز زم كم زيهم تاي خون مسيلكا يتم معدك سقلكا مشالكا نعتاتهم تختيلكا مخاد يمت أب ساعة زجن زي أتوم لعيرهم سيك على سنة يتقال استمقانهم هذا كلاي تك على سنة تدعهم كا تكال كم زاد ليك تكالات كم زاد ليها كأدم سي بزي حين قال ما تات قال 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 زبها النير حجك تكالات حلو في حلي في ناس تاينا خوينا نيرنا مثل كايو ناس أنا أبزخون ودب أي تودبكم أنا أبزخون من كسر أسير لهم قال ترى تباهي لحد سبسي بقى بولس إيراء نيرو حجيجن حساب ناتكا كسرح انت داقوينو حساب ناتكا خعوة انت داقوينو أبحادة تكال ويدم أبحادة ودابة أتيخا أخا نت حساب نابزل على درجة توبسحن بر بينها خونكا انت دا حساب تقرب الله خونكا تنتينكا ويابيلكا قلقل خونكا تحساب مو أيناي ودابة يخطبو برو سيزي هجي ازي ازو كلهم زيو معبالتات ياتهم حجيتاين داقوينو مطلو مثلكا ندعابي ندعابي مطلو سلزي hopefully እዚ ወዓላታት ነቀጸለ እዚ ወዓላታት ነጸበበ አብ ሓደ ደረጃ ከብጽሐና ተስፋ ገብር ማለት እዩ ያ ስለዚ በሐፈሻ ከትግምግሞ ከለኻ አፍቲ ቁኑዕ መንገዲ አለና ዶ ትብል እንታይ ተፈልና أبصدق من قد قال لنا أنت ليه ولكو عبد الحان من قد قال لنا قبل المغنيات الستة يمسيلك وعلى تحت قيرنا قنقيم ناسي كون النت كن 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 حس كن كلا لنا لنا نقول لنا حجة عبد الحان كنا تات لنا سي تا نجزارسا
ኣኻሊት ኣብ ፅቡቅ ክንብል ኣይንኽእል ኢና። ምክንያቱ ሲ ብዙሓት ዝጎድሉና ነገራት ኣለው፣ ግን ከዓ ብዙሓት ከዓ ፅቡቅ ነገራት ከዓ ዝጨበጥናዮም ከዓ ንጓዓዞም ዘለና ነገራት ከዓ ኣለውና። ስለዚ በቲ ኮይኑ ሲ ኣብ ድሓን ዝኮነ መንገዲ ወይ ሓዲድ ሒዝና ከም ዘለና ክገልፅ ዝፈቱ ሓደ ካብቲ ቻለንጅ ናይዚ ቃልሲ እዚ እንታይ እዩ? ኣቀድመ ኣቢልካ ጥቂስካ ፀኒሕካ እቲ ዳይናሚክ ምኳኑ እቲ ቃልሲ ብፍላይ ከዓ ኣብቲ ዞባ ቀርኒ ኣፍሪካ ወላ ዝሓለፈ 3-4 ዓመት እንተርእናየ ሲ እቲ ምቅያራት ኣብ ኢትዮጵያ ዘጋጠመ ኣብ ሱዳን ሶማልያ ዘለቶ ኩነታት ክትሪኦም ከለካ ናይ ብሓቂ ከምዚ ፅቡቅ ክስታይ ኣይኮነን፣ ፅቡቅ ኣዋህ ይኮነን። ብፍላይ እቲ ናይ ማእከላይ ምብላእካ እንድሕር ሓዊስካ ኣሉ ኣብ ከምዚ ኩነታት እዩ እቲ ደንበ ተቃውሞ ፋንክሽን ወይ ከዓ ዝቃለስ ዘሎ። እዚ ቡድሆታት እዚ ክሳብ ክንደይ ንግሎባል ይኣክል ዋላ ነቲ ካልኦት ጥርናፈታት ዘሎ ክሳብ ክንደይ በዲ ሂወት እዩ ዋእዚኣ ሕጂ ብርትዕ ትሕቶ እንያ ሓቂ ሓይሲ ዝተፈላለዩ ኩነታት እዮም ዕድላት ነይሮም ንቃልሲ ዝኮኑ ዕድላት ንባልባት ብዓይኒ ሲቪላዊ ዓይኒ እንተዳሪእካዮ ኣብ ቀርኒ ኣፍሪቃ ሲ መዓት ዕንወት መዓት ሞት መዓት ኩነታት እዩ ዘሎ። ንባልባት ንሕና ኣብ 30 ዓመት ዝጠፋእናዮ ኣብዚ ሓፂር ግዜ ኢና ኣብዚ ቀርኒ ኣፍሪቃ ኣብ ሱዳን ይኹን ኣብ ኢትዮጵያ ይኹን ርኢናዮ ዘለና ማለት እዩ። ብዓይኒ ቃልሲ ተዳሪእካዮም ግን ዕድላት እዮም ነይሮም ማለትሲ ብዙሓት ዕድላት እዮም ነይሮም ኣብቲ ምቅያራት ናይ ኣሰላልፋ ከም ደንበ ተቃውሞ ብዙሓት ዕድላት እዮም ኣምሊጦም። ምክንያቱ እቶም ኣሰላልፋ ክቅይሩ ከለው ሓጓፍ ቦታታት እውን ትረክቦም ቦታታት ኣለው። ንስኻ እውን ብኡ ደረጃ እቶም ኣሰላልፋ ናትካ ክተቃንየሎም ትኽእል ማለት እዩ። ሕጂ መብዛሕቶም እቶም ኣሰላልፋታት ክቀያየሩ ከለው ወላ እቶም ሃጓፋት ክፍጠሩ ከለው ወላ ዓለማዊ ኩነታት እውን ክቀያየር ከሎ ናይቶም ሓያላት ሃገራት ዝበሃሉ ጠጠው ኢልካ ምርኣይ እንተዘይኮይኑ ሲ እዚ እዩ ደፋኢ ዝበሃል ፖለቲካዊ ስራሓት ተሰሪሑ ክንብል ኣይንኽእል ኢና። ንባልባት ኣብቲ ዲፕሎማስያዊ ስራሓት ድሓን ዝኮኑ ብዝተፈላለዩ ምንቅስቃሳት ይኣክል ሓዊስካ ገለ ማለት እዩ ዝተፈላለዩ ነገራት ተራእዮም እዮም። ንባዕሉ እዚ ናይ ሰማያዊ ሰውራ ንገዛ ርእሱ ዓብዪ ዝላ እዩ ምፅ እዩ። ምክንያቱ እንታይ እዩ? እቲ ቅድሚ ሕጂ ቃልሲ ክከይድ ዝፀንሐ እቶም መንግስታት እዮም ዝፈልጥዎ ነይሮም፣ እቶም ናይቶም ሃገራት መንግስታት። ሕጂ መንግስታት ከዓ ኩሉ ግዜ እንታይ እዮም ዝገብሩ? ናይቲ ወፃዓ ናይቲ ሃገር ኣይኮነን ዘገድሶም፣ እቲ ረብሓ ናታቶም እዩ ዘገድሶም። ማለት እቲ ፖለቲካዊ ረብሓ ይኹን ፀጥታዊ ረብሓ ኣብቲ ከባቢ ዘሎ እዩ ዘገድሶም ዳኣ እምበር ናይቲ ህዝቢ ኣብቲ ሃገር ዘሎ ጭቆና ወይ ድማ ገሌ ኣይኮነን ዘገድሶም። ሕጂ እንታይ እዩ እዚ ናይ ሰማያዊ ማዕበል ካብቲ ቀንዲ ዘምፅኦ እንተዳ ኢልና ነቶም ውልቀ ነበርቲ ናይቲ ዜጋታት ብዛዕባ ኣብ ሃገርና ዘሎ ስርዓት ይኹን ኣብ ከባቢና ዘሎ ፖለቲካዊ ኩነታት ነቶም ውልቀ ዜጋታት ከም ዝፈልጥዎ እዩ ገይርዎም ማለት እዩ። ዳስዋይ ኢና ከዓ ዝኮነ ክስታይ ክግበር ከሎ ዝኮነ ሰላማዊ ፅምብል ናይ ፅልኢ ዳሳት ክግበሩ ከለው ብፖለቲካውን ብሕጋውን መንገዲ ከተቅርቦ ከለካ ድስርዝዎ ዝነበሩ ቀንዲ ምክንያት ድፍኢት ናይቶም ታክስ ፔየርስ እዩ። ምክንያቱ ፅባሕ ንጎ ነቲ መንግስቲ እሶም እዮም ክሓትዎ ማለት እዩ። ክሓትዎ ስለ ዝኮኑ ኣፍልጦ ተረኪቡ ማለት እዩ። ሕጂ እቶም መንግስትታት ጥራይ እቶም ኣብ ሴኪሪቲን ኣብ ናይ ረብሓን ጥራይ ዝምድናታት ክገብሩ ጥራይ ዝደልዩ ዘይኮኑስ እቶም ሰላም እውን ዝደልዩ እሳቶም ከይተረፉ እዮም ክሓስቡ ጀሚሮም ማለት እዩ። እዚኣቶም ሕጂ እንታይ እዮም ዝገብሩ? ፀቕጢ ነቲ መንግስቲ እዮም ክገብርሉ ማለት እዩ። ንኣብነት ክልተ ዜጋታት ናይ ሓንቲ ሃገር ሓደ ዓማፂ ናይ ዓማፂ ልኡኻት ሓደ ከዓ ናይ ፍትሒ ዘላየ ወይ ናይቲ ዓማፂ እንተደኣ ዕግርግር ተላዒሉ ነታ ሃገር ማለት እዩ ነታ ሃገር ካብ
ሓደ ዓማፅ ስርዓት ሃዲምካ መፂኻ ዕቁባ ሂባትካ ዘላ ንዓኣ ከይተረፈ እዩ እቲ ናይ ኢንተግሬሽን ፖሊሲ ናታ ዝበላሸዋ ዘሎ። ምክንያቱ እቲ ህዝባ እውን ይብፅበፅ ኣሎ፣ ተረዲእካ ኣለካ፣ ዕግርግር እውን ይለዓል ኣሎ። ስለዚ እቲ ዜጋ ናይ ግድን እዩ ፀቕጢ ነቲ መንግስቲ ክገብረሉ። ዓብዪ ዓብዪ ነገራት እዩ ኣቺቭ ዝተገብረ ማለት እዩ፣ እቲ ዝተረኸበ ማለት እዩ። እንታይ እዩ ከቲ ምክንያት ዝብል እውን ተረኺቡ ማለት እዩ። እዚ እውን እቲ ዜጋ ናይተን ሃገራት እውን ክፈልጥ ክኢሉ ማለት እዩ። እቶም ኩሎም ኣብኡ ግጥምታት በሎም፣ እቶም ኣብኡ ዘለዉ ተዋስኦታት በሎም፣ እቶም ናይ ሚሊታሪ ክዳን ተኸዲንካ ምግባር እውን ንገዛ ርእሶም ኣለርቲ ገይርዎም። እዚ ዝመፅእ ዘሎ ጀነሬሽን ፀረ ምዕራባውያን ሃገራት ፀረ እቲ ፅቡቅ ዝገብር ዘሎ ፀረ እቲ ዕቁባ ዝህብ ዘሎ እውን ይፍጠሩ ከም ዘለዉ መናእሰያት ይፈጠራሉ። ተመክሮ እውን ኣለዎም ንሳቶም ናይ ቅድም ናይ ማእከላዊ ምብራቅ ካብዚ ክንደይ ቆልዑ እዮም ናብኡ ገፆም ዝኸዱ ማለት እዮም። ስለዚ እዚ እውን ንገዛ ርእሶም እንታይ ገብሮም ኣሎ መሲልካ ኣላርም እዩ ዝገብረሎም ዘሎ ማለት እዩ። ስለዚ ሕጂ ስርዓት እዚ ንዓና ጥራይ ዘይኮነ እቶም ዜጋታት ጥራይ ዘይኮነ ዘጓየናን ዝቀትለናን ዘሎ እንተላይ ነተን ሃገራት እውን ፀገም ይፈጥረለን ከም ዘሎ እቶም ዜጋታት ነቶም መንግስታት ናቶም ፀቕጢ ንክገብራ ጠቂምዎን ማለት እዩ። ዝኩሉ ምስ ራሻ ናይ ዩክሬን ጉዳይ ፀረ ኣሜሪካ ፀረ እንግሊዝ ፀረ ምዕራባውያን ዝግበር እዚ ንገዛ ርእሱ ከም ዝፍለጥ ተገይሩ። ስለዚ እቲ ዳይናሚክስ ናይ ተቃልቲ ናይ ገዛ ርእሱ ንላዕሊ ደረጃ እዩ በፂሑ ዘሎ ማለት እዩ። ስለዚ እዚ ሕጂ እንታይ እዩ ዘድልዮ ዝብል ሕጂ ኣብተን ምንቅስቃሳት ዝፀናሓ ፖለቲካን ውድባት ዝፀናሓ እሞ ፖለቲካዊ ሓይሊ ይደሊ ኣሎ ንዚ ጠርኒፉ። ምክንያቱ እቲ ማሕበረሰብ ዓለም እውን ብግብሪ ንሕና ሳብ ዝተፈላለየ ቦታታት ኣብ ኢሮፕያን ዩኒየን ከድና ንፈለጥ፣ ኣብ ሃገራት ኢሮጳ እውን ገሽና ንፈለጥ፣ ኣብ ስቴት ዲፓርትመንት እውን ገሽና ንፈለጥ። እታ ኩላ ትግበር ግን እንታይ ኣመሲልካ እዚ እስኻትኩም ተጠርኒፍኩም ክኸውን ክኽእል ኣለዎ። ንሕና ክንፈጥረኩም ዘይኮነ ክንሕግዘኩም እንተደኣ ኮይና ናይ ብሓቂ ተጠርኒፉ ክመፅእ ክኽእል ኣለዎ። ስለዚ ሕጂ በዚ ይኹን በዚ ይኹን እቲ ሓያል ዝኾነ ፖለቲካዊ ሓይሊ ክህሉ ክኽእል ኣለዎ ዝብል ነገር ሕጂ ናብ እናተኣከበ ዓብ ሕቶ ኮይኑ መፂ ማለት እዩ። ሱ ሕጂ ንክትምልሶ ግድነት እዩ ማለት እዩ፣ ግድነት እዩ። ስለዚ ተጠርኒፍካ ብሓባር ኮንካ ክሰርሓሉ ትኽእል ግድነት ኣይኮነን። ኩላትካ ብሓደ ተጠርኒፍካ ማለት ሓደ ኮንካ ማለት ኣይኮነን። ዋላ እውን ክልተ ሰለስተ ጥርናፈታት ኮይኑ ግን ከዓ ንሓደ ዕላማ ናይ እስትራቴጂ ፍልል ክህልዎ ክእል እዩ፣ ናይ መትከላት ፍልል እውን ክህልዎ ክእል እዩ። ብዘየገድስ ግን ከዓ ክልቲኡ ኣብ ሓደ ርጉእ መሰጋገሪ ኣብ ሓደ ቋማዊ ሃገር ዝኣምን እንተዳ ኮይኑ ወላ ሓንቲ ዘፃግም ነገር የብሉ። ስለዚ ወይ ምሳይ ወይ ኣንፃረይኩን ዝበሃል ፖለቲካ እዚ ናይ ሶሻሊስት ፖለቲካ እዚ ከዳኽሞ ዝፀንሐ ካብ ኣርባዓታት ጀሚርካ ስጋዕ ሕጂ ከዳኽም ዝፀንሐ ናይ ፖለቲካ ኣካይዳ እናበለየ ዝኸደሉ ዘሎ መንገዲ እዩ ተሪፉ ዘሎ። ውሑድ ኣሎ፣ ኣብ ሶሻል ሚድያ ኣሎ። ብዘይካና ጠጠው ካልእ ክህሉ የብሉን ዝብል ኩሉ ክእል እዩ። ግን ከዓ እንታይ እዩ መሲልካ ከይዱ ከይዱ ኣብታ መንደቅ ተራፂሙ ክምለስ እዩ። ምስ ተራፀ መሽዑ ክሓስብ ምኳኑ ከዓ ፍሉጥ እዩ ማለት እየ። ታንክ ዩ። ያ ከምዚ ክትጠቕሶ ንፀናሕካ እቲ ደንበ ተቃውሞ እቲ መሪሕነቱን በቲ ጠለብ ናይ ማሕበረሰብ ዓለም ተጠርኒፍኩም ውፁና ዝብል ኣተሓሳስባን ዘረባን ኣሎ ክንብል ፀኒሕና። በቲ ከዓ ብታሕቲ ከዓ እቲ ነድሪ ናይቲ መንእሰይ ኣሎ ኤነርጂ ኣሎ ብታሕቲ። ስለዚ ናይዚ ክልትኡ ድምር ሆፍሊ ናብ ድሓን ዝኮነ እንታሽሙ ክደፎ ተስፋ ንገብር። ግን እንታይ ዝበሃል ኣዘራርባ ከኣሉ ኣብ ደገ ኮንካ ዝግበር ነገር የለን ክሳብ ዝተወሰነ ማይልስ ኢካ ትኸይድ ኣብ ደገ ኮንካ። ስለዚ ትቃልሲ ገሊኦም ሰባት ከምዚ ደፊና ክነእትዎ ዝበሃል ኣዘራርባ ኣነካ ቆንዑ ኮይኑ ኣይስማዓንን። ምክንያቱ ኣብ ውሽጡ እውን ቃልሲ ኣሎ። ግን ነዚ ውሽጥን ብደገን ዘሎ ቃልሲ ከመይ ኮኔክትድ ይኸውን ከመይ ተራኪቡ ሲ ናቱ ዳይናሚዝም ይፈጥር ኣብ ከምኡ እንታይ ክስራሕ ኣለዎ ወይ ኣብኡ ዘለዉ ቻለንጅስ እትዮም ብድሆታት እንታይ እዮም? እዚኣ ፅበት ከምፂኻ እዚኣ ኣንግል እዚኣ ዮናስ እዚኣ ብጣዕሚ ብጣዕሚ። ምክንያቱ እንታይ ኣመስለካ ክልተ እየ ንሳ ጥራይ ኣይኮነትን። እቲ ሓንቲ እንታይ ትብል መሲልካ ኣብ ደገ ኮንካ እሲ ዝግበር ነገር የለን
ዝበሃላሎ እዚ ሕጂ ደርጋ ብምልእታ ካብቲ ስርዓት እያ ትመፅእ ንባልባት ውሕዳት ውሕዳት ካብቲ ስርዓት ወፃኢ ክሰርሑ ዘይደልዩ ግን ከዓ ከምሽ ኣለካ ክደኽሙ ዘይደልዩ ኣብቲ ቃልሲ እውን ክሳተፉ ዘይደልዩ ግን ከዓ ነቲ ቃልሲ ሱፐርቫይዝ ክገብርዎ ዝደልዩ እትብገስ እያ እዚኣ እዛ ዘረባ እዚኣ እታ ካልአይቲ ከዓ እንታይ እያ ዘላ መሲልካ እቲ ቃልሲ ኣብ ውሽጢ ዓዲ ንጎላ ሓንቲ ክትገብር ከምዘይትኽእል ብደገ ጥራይ ኩንካ ክትቃለስ ከምትኽእል እሞ ለውጢ ከምትገብር ከዓ ካልአይቲ ከዓ ኣለካ እታ ካልአይቲ መዳኸሚት ማለት እዩ ሕጂ እቲ ቃልሲ ብውሽጥን ብደገን እዩ ሕጂ ሰሰርሓካ ምፍላጥ እዩ ኳ ሕጂ ሕጂ ሓደ ካብቲ ናራቲቭ ፀጊሙ ዘሎ ናይ ውሽጢ ቃልስን ናይ ደገ ቃልስን ዘይላገብ ዘሎ ወይ ድማ እቲ ከምቲ ንደልዮ ለውጢ ከምፅእ ዘይከኣለሉ ዘሎ ቀንዲ ምክንያት እቲ ናራቲቭ እዩ ንኣብነት ገድሊ ንረኣዮ ገድሊ ናይ ህዝቢ ኤርትራ ኣብቲ ውፅኢት ኩላትና ክንረዳእ ንኽእል ኢና ምክንያቱ ሓንቲ ክንነብረላ ዘይንኽእል ሲኦል ዝኾነት ሃገር ንዜጋታታ እሾኽ ዝኾነት ሃገር ፈጢርና ኣለና ኣብዚ ኖ ኮሽን ኣባዳት ግን ቃልሲ ናይ ህዝቢ ኤርትራ ግን ተዳሪእካ ኣለካ ኮንካ ናራቲቭ ሓደ ዓይነት እዩ ነይሩ ካብ መግዛእቲ ነፃ ክንወፅእ ክንክእል ኣለና ወነንቲ ናፅነትና ክንከውን ክንክእል ኣለና እዚኣ ሕጂ ኣብ ድልላይካ ጫፍ ኪድ ኣብቲ ሃገር ማለት እዩ ኣብ ዝኾነ ሰሜን ኪድ ደቡብ ኪድ ምብራቅ ኪድ ምዕራብ ኪድ ወፃኢ ሃገር ኪድ ኣብ ጎረቤት ሃገር ኪድ እዚኣ እታ ናራቲቭ ሕጂ እዞም ሰባት እዚኣቶም ኣብዚ ዘለካዮ ነዛ ርዲ እዚኣ ሕዝካ ኢኻ ኣብ ሓደ መጋደሊ ባይታ ትመፅእ ነርካ ማለት እዩ ሕጂ እዛ ዝበልኩካ ግን እንታይ ትኸውን ኣላታ ኣብ ደገ ዘሎ ውሽጢ ዘሎ ገለ ዝበሃል ነገር እቲ ናራቲቭ ናትና ንገዛእ ርእስና ይቕይሮ ኣሎ እቲ ኣብ ውሽጢ ዘሎ ዓዲ እንታይ እዩ ዘሎ ይእሰር ኣለኹ እቲ ንቡር ዝበሃል ሂወት ክነብር ኣይከኣልኩን ይቕተል ኣለኹ ደቀ ይፋሕፋሕ ኢሎምኒ ኣብ ሓለኽቲ ነገራት ልቺ ከይዳ ማይ ከይዳ ገለ ከይዳ ኤሌትሪክ ከይዳ ገለ ከይዳ ኣብ መሰረታዊ ዝኾነ ነገራት እዚ እቲ ናራቲቭ ዘሎ ማለት እዩ ኣብ ደገ ዘለና ከንታይ ንብል ኣለና ዲሞክራሲ ብዙሕነት መንግስቲ ብደገ ገለ ብደገ እዚኢታት ዝብሉ እዮም እቶም ክስታይ ዘለዉ እዚኦም በዚሖም እቲኦም ውሒዶም እዚ ናይ ክርስትያን ጥራይ ኮይኖም እዚኦም መታሕቲ ጥራይ ኮይኖም ገለ እዩ ዘሎ እቲ ናራቲቭ ማለት እዩ ሶ እዚ ክልተ ናራቲቭ እዚ ከመይ ገይሪ እሞ ክገጥም ኢልካ ትሓስብ ክኸውን ዝግብኦ ግን ኣብ መቃለስ ባይታኻ እታ ክትገብራ ትኽእል ኢካ ትገብር ሽዑቲ ቃልሲ እንታይ ዝኸውን ይመላላእ ማለት እዩ ኣብ ደገ ኣለና ኣብ ደገ ንስርዓት ብዲፕሎማስያዊ መንገዲ ከነጠፍሾ ክንክእል ኣለና ሓደ ካልኣይ ንሕና ብተዛማዲ ኣብ ሓደ ናይ ሚድያ ኤክስፖጀር ዘለዎ ስለ ዘለና ናይ ሚድያ ነቲ ስርዓት ጥራሕ ነብሱ ክነውፅኦ ክንክእል ኣለና ደድሕሪ እንዳኸድና መዓልታዊ እቲ ዝግበር ኣብቲ ዓዲ እንዳቅረብካ ማለት እዩ ሕጂ እቲ መዓልታዊ ነቕርቦ ዘለና መዓልታዊ ኣብቲ ዓዲ ዝኸይድ ዘሎ ሂወድ እዩ ልቺ ተጠፊያ ልቺ ክንብል ኣለና ቆልዖ ተራ ተኣሲሩ ቆልዓ ተኣሲሩ ክንብል ኣለና ሰበይቲ ተገሪፋ ሰበይቲ ተገሪፋ ክንብል ክንክእል ኣለና ሕጂ እቲ መዓልታዊ ንገብሮ ማለት እዩ እቲ ሚድያ ማለት እዩ ናይ ሚድያ ካቨሬጅ ናትና ማለት እዩ ሕጂ እንታይ እዩ ዝኸውን እቲ ናይ ሚድያ ዓቕሚ ስለ ዘለና ነቲ ስርዓት ኣጋሊፅናሲ እቲ ፅባሕ ንጎ ክትኮኖ ትደሊ እታ ኤርትራ እውን ነቲ ህዝባ ኣብ ምንጋር ምንቃሕ ማለት እዩ ንኸይድ ሳልሳይ ብተዛማሊ ንሕና ፀጋታት ኣለና ካብቲ ኣብ ውሽጢ ዓዲ ዘሎ ዝሓሸ ፀጋታት ኣሎ ዋላ ዝተፈላለየ ትሕዝቶ እንተሃለዎ ኣብ ደገ ማለት እዩ እዚ ፀጋታት ናይ ዓቕሚ ፀጋበል ናይ ገንዘብ ፀጋበል ናይ ዝተማሃረ ፀጋበል ናይ ዝኩሉ ፀጋታት እዚ ማለት እዩ ነዚ ሕጂ ከመይ ጌርና ኢና ኤክስፕሎይት ንገብሮ ማለት እዩ እንታይ ክመስል ኣለዎ መሰጋገሪ ፅሑፋት ብምቕራብ እንታይ ክኸውን ኣለዎ ትቕዋም ከመይ ጌርካ ሪቫይስ ትገብሮ እንታይ ካ ትገብር ዘለካ
ናይ መሬት ታይ ክመስል ክእል ኣሎ እዚ ኩሉ እዚ እታ እዚ ዘለዎ ፀጋ ኢኻ ጌርካ ተጠቂምካ ትገብረሉ ማለት እዩ ሕጂ እዚ እንተደኣ ትገብር ኣለካ ኮንካ ነቲ ስርዓት ኣፍስኻ ዘለካዮ ግንባር ኮንካ ነቲ ስርዓት ተሃርሞ ኣለካ ማለት እዩ እዚ ተሃርሞ ከለካ ሕጂ እንታይ እዩ ዝኸውን ዘሎ ነቲ ኣብ ውሽጢ ዘሎ ተቃላሳይ ሕጂ እስኻ በዚ መጢጥካይ ኣለካ ነቲ ሓይሊ ናይቲ ስርዓት ማለት እዩ ሰቲ ውሽጢ ዘሎ ስፔስ ይረክብ ኣሎ ሓደ ልዕሊ ኩሉ ከዓ እምነት ይፈጥር ኣሎ ማለት እዩ በቶም ትሰርሖም ዘለካ ግብራዊ ዝኮኑ በቶም ኣብ መቃለሲ ባይታካ ኮንካ ክትሰርሖም ትኽእል ስራሓት ብኣታቶም እምነት ይሕድር ኣሎ ምሳኻ ማለት እዩ ምሳኻ እምነት ይሕድር ኣሎ ሰታ እምነት ንብላ ሕጂ ከምዚብዚ ሕጂ ሓሙሽተ ካፍቲ ዓሰርተ ካፍቲ ዕስራ ካፍቲ ገለ ተኣኪብና ካብ ኩሉ ሃይማኖት ካብ ኩሉ ራጃ ካብ ኩሉ ብሄራት ገለ ብምግባር ኣይኮንካን እምነት ትፈጥር እምነት ብተግባር ኢካ ትፈጥር ብስራሕ ኢካ ትፈጥሮ ማለት እዩ እቲ ዘይርእካ ዘሎ ከምቲ ዓንቶ እዩ ዝበልኩ ካብቲ ሓርነታዊ ቃልሲ እቲ እምነት ክፍጠር ዝኽኣለ ልክዕ ብኡ ጌርካ ኢካ ከዓ እቲ እምነት ትፈጥሮ ማለት እዩ።